ሰላም ብሩኻት፣ ኣምላኽ እናባረኸ ይባርኩም። ከመይ ቀኒኹም? ብኹሉ ወገን ጽቡቕ ክኾነልኩም እምነየልኩም። እምበኣር ማሕበር ኣምላኽን ኣገልገልታን ኣብ ዝብል ናይ ቀዳም ትምህርትና ጸጋን ኣገልግሎትን ብዝብል ኣርእስቲ ካብ ሮሜ 12 ካብ 4 ስጋዕ 8 ዘሎ ብዛዕባ ጸጋን ኣገልግሎትን እንታይ ምትሓሓዝ ኣለዎ ክርኢ ኢና። እምበኣር እግዚኣብሔር ክምህረና ኣብኡ ንወከል እሞ ክምህረና ኸዓ ንጸባበ፣ ንጸሊ። ኣቦ ነመስግነካ ኣለና። ክብሪ ኩሉ ብሽም የሱስ ንዓኻ ይኹን። ከማኻ ዝበለ ኣምላኽ የብልናን እሞ በዛ ሰዓት እዚኣ ጎይታ ብኩሉ ወገን ኩሉ ስለ ትኾነልና ነመስግነካ ኣለና። እንተሓመምና ትፍውሰና፣ እንተሰኣና ተርህወልና፣ እንተ ጨነቐና እግዚኣብሔር ኣቦ ኣእምሮና ሰላም ዕረፍቲ ብምሃብ መልሲ ብምሃብ ተቕስነና ብሩኽ ኣምላኽ ኢኻ እሞ ተመስገን። እግዚኣብሔር ኣምላኽ ካብ ሞትን ካብ ሲኦልን ካብ ናይ ዘለኣለም ጥፍኣትን ከዓ ብወድኻ ብየሱስ ክርስቶስ ዘድሓንካና ዘይጠፍእ ዘይሃስስ ሓወልቲ እናዘከርና ድማ ክብሪ ንህበካ ኣለና። ሕጂ ድማ ጸጋን ኣገልግሎትን ብዝብል ኣርእስቲ ክንመሃር ከለና ንዓይን ንኣሕዋተይን ናይዚ መደብ ዝተኸታተልቲ በዚ ቃል እዚ ተማሂርና ንለውጥን ንበረኸትን ክንከውን ኣብ ህይወትና ንዓኻ ኣኽቢርና ክንሓልፍ ኣብዚ ምድሪ እዚ ብኩሉ ወገን እግዚኣብሔር ንዓኻ ተገዚእና ክንነብር ንዓኻ ኣገልጊልና ናይ ጸጋ ኣገልገልቲ ኮይንና ክንርከብ ክትረድኣና ንጽሊ። ስለ ትሰምዓናን ስለ ዝሰማዕካናን ከዓ ክብሪ ይህበካ ኣለኹ ጎይታ። ካብ ዘለኣለም ንዘለኣለም ስምካ ይባረኽ። በዛ ሰዓት እዚኣ ናይዚ መደብ ዝከታተሉ ሰባት ጸጥ ኢሎም ንቓልካ ዝሰምዑ ሕጂ ብቅዱስ መንፈስካ ጎይታ ክትባርኾምን ክትበጽሖምን እምነ ኣለኹ። ባርኮም ጎይታ፣ ኣብርሃሎም ጎይታ፣ ርድኣዮም ጎይታ፣ ኣጸናንዓዮም ጎይታ። ነዚ ክትገብር እሙን ኢኻ እሞ ተመስገን። ርሑቕ ዘይርሕቐካ ኩሉ ወዲ ኣዳም ድማ ኣብ ቅድሚኻ ጻሕ ዝበለን ቁሉዕን ስለ ዝኾነ ካባኻ ተሰወረ የለን እሞ ተመስገን፣ ተመስገን። ብየሱስ ክርስቶስ ስም ኣሜን። ጸጋን ኣገልግሎትን ኣብ ዝብል ኣርእስትና፣ ካብ ሮሜ ምዕራፍ 12 ካብ 1 ስጋዕ 8 እንተርኢና ብምሕዳስ ሓሳብኩም ተለወጡ፣ ፍቓድ ኣምላኽ ኣገልግሉ ምስ በለ ብጸጋ ክነገልግል እዩ ዝነግረና። ንሓድሕድና ክንገላገል ከም ኣካላት ኮይንና ብዛዕባ እዚ ቅድሚ ሕጂ ርኢና ኣለና። ኣነ ዘድልየኒ ዘሎ ርእስቲ ግና ብጸጋ ምግልጋል፣ ጸጋን ኣገልግሎትን። መጀመርያ ጸጋ ብመን እዩ ተዋሂቡ? እዚ ዘይንፈልጥ ክንከውን ጽቡቕ ኣይኮነን። ሕጊ ብሙሴ መጸ፣ ጸጋን ሓቅን ግና ብየሱስ ክርስቶስ መጸ። ወንጌል ዮሃንስ ምዕራፍ 1 ፍቕዲ 17፣ 18፣ ብ16ን 17ን እንተንቢብኩም ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብየሱስ ክርስቶስ መጸ። ንሕና ድማ ኢሉ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ክንቅበል ኢና ኣይኮነን ዝብል ዘሎ። ንሕና ኩላትና ድማ ጸጋ ኣብ ልዕሊ ጸጋ ተቐበልና። ስለዚ ጸጋ ብክርስቶስ እዩ መጺኡ፣ ሕጊ ግና ብሙሴ እዩ ተዋሂቡ። ሕጊ ሓጢኣት የፍልጥ፣ ጸጋ ግና የተዓርቕ፣ የድሕን፣ የጽድቕ። እግዚኣብሔር ተመስገን ይኹን። ሕጊ ይኸስስ፣ ይፈርድ። ጸጋ ግና ኣብ ዘበለ ንምስጋና የኽፍት፣ ይባርኽ። ሕጊ ይኹንን ኣብ ዘበለ ክዕጾ ይገብር። ምኽንያቱ ሓደ እኳ ክምካሕ ስለ ዘይክእል፣ ጸጋ ግና ብእምነት ብህይወት ንበር ይብል። ኣምላኽ ተመስገን ይኹን። ስለዚ ቀሊል ኣይኮነን እዚ ናይ ሓድሽ ኪዳን ብየሱስ ክርስቶስ ዝተዋህበና እሞ ጸጋ እዚ ካብ ተረዳኣና ጸጋን ኣገልግሎትን ብዝብል ኣርእስቲ ጽቡቕ ጌርና ክንርኢ ኣገዳሲ እዩ። ብጸጋ ክንደይ ጽቡቕ ተገልጊሉ እዩ። እዚ ድማ መጽሓፍ ቅዱስ ምስክር እዩ። ወንጌላት ብምሉኦም፣ ግብረ ሃዋርያት፣ ኣብ መልእኽታት ኩሉ ክንርኢ ከለና ጸጋ ብዙሕ ግዜ ዝተደጋገመ ቃል እዩ። ጸጋ ዝብል ቃል ናይ ግእዝ ቋንቋ እዩ። ጸጋ ካብ ግእዝ ዝተቐበልናዮ ቃል እዩ። ብዕብራይስጢ ሃና እንታይ ማለት እዩ? እዚ ብእንግሊዝኛ ድማ ግሬስ ዝብልዎ ጸጋ እንታይ ማለት እዩ? ዘይተገብኦ ሰብ ከም ዝግብኦ ሰብ ሓደ ነገር ክረክብ ከሎ እዚ ጸጋ ይበሃል። ዘይግብኦ ሰብሲ ከም ሓደ ዝግብኦ ሰብ ኮይኑ ዘይተገብኦ ክረክብ እሞ ጽቡቕ ክቕበል ከሎ ንሱ ጸጋ ይበሃል። ስለዚ ሞጎስ ከኣ ይትርጎም እሞ ሞጎስ ይረክብ። ሞጎስ ስለ ዝረኸብካ፣ ሞጎስ ስለ ዝረኸብኪ ይበሃል። ተቐባልነት ምርካብ ማለት እዩ ጸጋ። Unmerited favor ይብልዎ ብእንግሊዝኛ። ሳላ የሱስ ክርስቶስ እዩ መጺኡ፣ ብኸምኡ ዝመጸ ኣይኮነን። ካብ ምልኣቱ ተላዕለ ጸጋ ኣብ ልዕሊ ጸጋ ተቐበልና ይብል። ጸጋ ንምንታይ ይወሃብ እዩ እቲ ሕቶ ሕጂ። ጸጋ ንብዙሕ ነገር ዝጠቅም ስለ ዝኾነ፣ ጸጋ ንዘይሽረፎ የለን ኣብ ህይወትና። ጸጋ ኣምላኽ ኣብ ህይወትና ከብዝሕ ከሎ፣ ንሱ ድማ ብክርስቶስ ኣቢሉ ዝተዋህበና ንኹሉ ነገር እዩ ዝጠቕመና። ጸጋ መከራ ንኽንጸረሉ ይጠቕመና፣ ፈተና ንኽንስዕረሉ ይጠቕመና። ጸጋ ባህርያት እግዚኣብሔር ኣብ ህይወትና ክምዕብል ይሕግዘና። ትምኒትን ሓጢኣትን ርኹስ ነገርን ክንስዕር ይሕግዘና። ጸጋ ንምንታይ ዘይከውን? ጸጋ ከነገልግል ንቅዱሳን በቲ ኣምላኽ ዝሃበና ውህበታት የኽእለና። ጸጋ ኩሉ እዩ ንዓና። ጸጋ ስርሑ ምህናጽ እዩ፣ ምፍራስ ኣይኮነን። ጸጋ ይሃንጽ። እምበኣር ጸጋ ዝተቐበለ ኩሉ ይሃንጽ እምበር ኣየፍርስን እዩ። ስለዚ ሃዋርያ ጳውሎስ እንታይ ኢልዎም ኣብ 2ይ ቆሮንጦስ ምዕራፍ 10? እቲ ንምህናጽኩም እምበር ንምፍራስኩም ዘይኮነ ኣምላኽ ዝሃበና ስልጣን እዩ። እቲ ክሃንጸኩም ምስ ኩሎም ቅዱሳን ድማ ከረስትየኩም ዝከኣሎ ጸጋ ይብሎም ከኣ ሃዋርያ ጳውሎስ ነቶም ካብ ኤፌሶን ጸዊዑ ዘምጽኦም ሽማግለታት ናይታ ማሕበር ኣብ ግብሪ ሃዋርያት ምዕራፍ 20 ንረኽቦ። ጸጋ ንምህናጽ እዩ ዝወሃብ። ብጸጋ ክንዛረብ፣ ብጸጋ ከነገልግል እዩ ሓድሽ ኪዳን ዝነግረና እሞ፣ ጸጋ ብእምነት ክንህነጽ፣ ብሓጎስ ክንህነጽ፣ ብሰላም ክንህነጽ፣ ብእምነት ክንህነጽ፣ ብሓይሊ ክንህነጽ፣ ንጽቡቕና ዝመጽእ ናይ እግዚኣብሔር ህያብ እዩ። ጸጋ ካብቲ ሓደ ባህርያቱ ዝገብሮ ኣብ ህይወትናኸ፣ ጸጋ ሃካይ ኣይገብረካን እዩ፣ ትጉህ እዩ ዝገብረካ። ጸጋ ይድርኽ፣ ጸጋ የኽእል፣ የግብርካ። ዘይከኣል ክትገብር ዘኽእለካ እዩ ጸጋ። ጸጋ ምስ እምነት ማዕረ ማዕረ እዩ ዝኸይድ። ጸጋን እምነትን ይብለና መጽሓፍ ቅዱስ። ጸጋን እምነትን ዝብል ደጋጊሙ ኣብ መጽሓፍ ቅዱስ ተጻሒፉ ኣሎ። ጸጋ ብእምነት ክንብርትዕ ይገብረና ማለት እዩ። ስለዚ ኣብ 2ይ ቆሮንቶስ ምዕራፍ 6 ጸጋ ኣምላኽ ንኸንቱ ከይትቕበሉ ብኡ ዕየዩ፣ ትግህሉ ይብለና። እዛ ናይ 2ይ ቆሮንቶስ 3ይ ምዕራፍ ካብ 1 ስጋዕ 3 ዘላ ጸጋ ኣምላኽ ንኸንቱ ኣይትቀበሉ፣ ብኣንጻራ ግና ኣብ 1ይ ቆሮንቶስ ምዕራፍ 15 ፍቕዲ 10 እቲ ንዓይ ተዋህበ ጸጋ ብዙሕ ብኡ ዓየ፣ ብዙሕ ብኡ ጽዒረ እምበር እቲ ንዓይ ተዋህበኒ ጸጋ ከንቱ ኣይኮነን ኢሉ። ጸጋ ሃዋርያ ጳውሎስ ተቐቢሉ፣ ካልኦት እውን ጸጋ ተቐቢሎም እዮም። ይሁዳ ኣስቆሮታዊ ካብቶም ሃዋርያት ሓደ እዩ። ጸግኡ ግና ንኸንቱ ሸይጥዎ፣ ንኸንቱ ተቐቢልዎ። ጸጋ ንኸንቱ ክትቅበሎ ትኽእል ኢኻ። ጸጋ ተቐቢሉ ሰብ ዘይተግህ እንድሕር ኮይኑ እቲ ጸጋ ጸጋ ኣይኮነን። ጸጋ ይብል ኣለኹ፣ የትግህ፣ ይድርኽ፣ የኽእል፣ የግብር ድማ። እግዚኣብሔር ተመስገን ይኹን። እምበኣር ኣብ መጽሓፍ ቅዱስ ክንርኢ ከለና ብጸጋ ኣምላኽ ተደሪኾም ዕዮ ዝዓየዩ ብዙሓት እዮም። ኣብ መጽሓፍ መሳፍንቲ ምዕራፍ 13 መንፈስ እግዚኣብሔር ንሳምሶም ክድርኾ ጀመረ ዝብል ቃል ኣሎ። ጸጋ ካብ ተቐበልናሉ መዓልቲ ምድራኽ ከምቲ ንሳምሶም ዝጀመሮ ይድርኸና። እስከ ነንብቦ። መሳፍንቲ ምዕራፍ 13 ጸጋን ሓይልን ጸጋን እምነትን ብሓንሳእ እዩ ዝኸይድ። ንኣብነት እስጢፋኖስ ጸጋን ሓይልን ይብለና ኣብ ግብረ ሃዋርያት ምዕራፍ 6 እንድሕሪ ገንጺልኩም ጸጋን ሓይልን ብሓንሳእ እዩ ዝኸይድ። ምዕራፍ 4 እውን ጸጋን ሓይልን ብሓንሳእ እዩ ዝኸይድ። ወይ መንፈስ ቅዱስን ሓይልን፣ እቲ መንፈስ ቅዱስ ከም ጸጋ ተመሰለሉ ሰዓታት ኣሎ። ንኣብነት ውህበት በበይኑ እዩ ክብል ከሎ ኣብ ኣምሓርኛ የጸጋ ስጦታዎች ልዩ ልዩ ናቸው እዩ ዝብል። ስለዚ ሓደ ሓደ ግዜ እቲ መንፈስ ዝብል ዘሎ ጸጋ ይትርጉሞ እዩ፣ ጸጋ ዝብል ዘሎ ኸዓ ከም መንፈስ ይትርጎም እዩ። እምበኣር ኣብ 4ይ ምዕራፍ መጀመርያ ከንብብ፣ እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ፣ ብኹሉ ብርኪ ነበሩ እምበር ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን ምስ በለ፣ ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ኣብ ኩሎም ከኣ ዓቢ ጸጋ ነበረ። ሓይልን ጸጋን ምኻይድ እዩ። ደጊምና ኣብ 6ይ ምዕራፍ ናይ እስጢፋኖስ ቁጽሪ 8፣ እስጢፋኖስ ከኣ ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ጸጋ ብሓይሊ ኣብ ህይወትና ክዓዪ እዩ ጎይታ ጸጋ ዝህበና። ስለዚ ጸጋ ኣለና። ነፍሲ ወከፍ ጎይታ ዝተቐበለ ጸጋ ኣለዎ። እዚ ክትፈልጡ ይግባእ እዩ። ነፍሲ ወከፍ ጎይታ ዝተቐበለ ድማ እምነት ኣለዎ። እዚ ኣበይ ንረኽቦ እንተልኩም፣ ሮሜ ምዕራፍ 12 ቁጽሪ 3፣ ንነፍሲ ወከፍ ብመስመር ኣምላኽ እምነት ተቐቢልና ኢና። ኣብ ኤፌሶን ምዕራፍ 4 ቁጽሪ 7 ድማ ንነፍሲ ወከፍ ብመስመር ክርስቶስ ጸጋ ኣሎና ይብል። ጸጋ ካብ ሃለወና ሓይሊ ናይ ኣምላኽ መንፈስ ናይ እግዚኣብሔር ድማ ኣባና ከም ዘሎ ፈሊጥና፣ ጸጋ ይድርኽ እምበር ፈዛዝ ኣይገብርን እዩ፣ ህኩይ ኣይገብርን እዩ፣ ትጉህ እዩ ዝገብር። ስለዚ ናይ እግዚኣብሔር ሰባት ጸጋ ካብ ተቐበሉ መዓልቲ ብትግሃት ዘበለ ክጋደሉ ኣብ ሮሜ 12:9 ክሳዕ 10 ዘሎ ረኣይዎ። ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ እዩ ዝብል። ጸጋ ይድርኽ እዩ ኣሕዋተይ። እሞ ናይ መሳፍንቲ እስከ ነንብቦ። ነዚ እግዚኣብሔር ብኡ ክዓዪ ዝደለዮ ሳምሶም ዝበሃል ሰብኣይ ኣብ መሳፍንቲ ምዕራፍ 13 ንረኽቦ። ካብ ሽዓ መዓልቲ መንፈስ እግዚኣብሔር ኣብ ልዕሊኡ ምስ መጸ፣ መንፈስ እግዚኣብሔር ክድርኾ ከሎ ኢና ንርኢ። ኣብ 13 መሳፍንቲ። እሺ፣ ኣብ መወዳእታ ቁጽሪ 24፣ 25። እታ ሰበይቲ ድማ ወዲ ወለደት፣ ንሳምሶም ማለት እዩ። ስሙ ኸኣ ሲምሶን ሰመየቶ። እቲ ቆልዓ ድማ ዓበየ፣ እግዚኣብሔር ባረኾ። ኣብ መሓነ ዳን፣ ኣብ መንጎ ጾርዓን ኤሽታኦልን ከሎ ድማ መንፈስ እግዚኣብሔር ክድርኾ ጀመረ። ጸጋ ማለት ዝድርኽ ሓይሊ ማለት እዩ። ብእንግሊዝኛ divine ability፣ divine power፣ መለኮታዊ ድርኺት፣ መለኮታዊ ሓይሊ ማለት እዩ። እዚ ምስዚ ናይ ሳምሶም ከነነጻጽሮ፣ ሃዋርያ ጳውሎስ ኣብ 2ይ ቆሮንጦስ ምዕራፍ 2 ፍቕዲ 14 ክሳዕ 17 ዘሎ ከምዚ ኢሉ ጽሒፉ ኣሎ፣ ዝድርኽ ተቐቢልና ከም ዘለና ይብል ኣለኹ። 2ይ ቆሮንጦስ ምዕራፍ 2 ካብ 14 ክሳዕ 17 ብሓንሳእ እዩ ዘሎ። ኣብ መወዳእታ ድሓር ናብ 3ይ ምዕራፍ ካብ 4 ድማ ክሳዕ መወዳእታ 3ይ ምዕራፍ። እንታይ ይብል እቲ 2ይ ምዕራፍ? ከንብቦ ካብ ቁጽሪ 14። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣናውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ እዩ። ዝድርኽ ጸጋ ስለ ዘለና። ተፈቲና ንግዚኡ በትን በትን ከናውጸና እኳ እንተፈተነ፣ ጸጋ ግን ኣብ ውሽጢ እዩ ዘሎ። ጸጋ ብድድ የብል። እግዚኣብሔር ተመስገን። ሕራይ፣ ቁጽሪ 17 ከንብቦ። ብኣምላኽ ተደሪኽና፣ ከምዚ ንሳምሶም ዝደረኾ፣ ብኣምላኽ ተደሪኽና፣ ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር፣ ከምቶም ብዙሓት ንቓል ኣምላኽ ዝሓዋውስዎ ኣይኮናን ኢሉ። ግዜ ንምሕላው ኣብ ካልእ ጽሑፋት ከነንብብ። ኤርምያስ ምዕራፍ 20 እንተንቢብና፣ ጸጋ ኣምላኽ ይድርኾ ነይሩ። ምዕራፍ 20 ካብ 7 ስጋዕ 9 ኤርምያስ። ትንቢት ኤርምያስ ምዕራፍ 20 ካብ 7 ስጋዕ 9 ከምዚ ይብል፣ ብተዛረብኩሉ መጠን እጭርሕ፣ ዓመፅን ዘመተን ኢለ እጭርሕ ኣለኹ። ቃል እግዚኣብሔር መዓልቲ ብመላኣን ፀርፍን መላገፅን ኮይኑኒ እሞ፣ እግዚኣብሔር ጠበርካኒ፣ ተጠበርኩ ኸዓ፣ ሓየልካኒ፣ ኣሕመቃኒ ድማ። ኣብ ፀፅባሕ መላገፂ ኾንኩ፣ ኩሎም እውን የባጭውለይ ኣለዉ። ኣይክዝክሮን ደጊምሲ ብስሙ ኣይክዛረብን እየ እኳ እንተበልኩ፣ ኣብ ዓፃፅምተይ ተዓፅዩ፣ ኣብ ልበይ ከም ዝነድድ ሓዊ ኮነኒ። ክፅመሞ ተጋደልኩ፣ ግና ኸዓ ኣይከኣልኩን። ብዙሓት ክሓምዩኒ እሰምዕ ኣለኹ እሞ፣ ብኹሉ ሸነኸይ ስምባድ ይኸበኒ ኣሎ። ክሰስዎ፣ ንሕና ድማ ክንከሶ ኢሎም ኩላቶም ፈተውተይ ውድቀተይ ቃፀው፣ ምእንቲ ከነሕምቆ ሕነ ክንፈድዮሲ ይጥበረልና ይኸውን ይብሉ ኣለዉ። ግናኸ እግዚኣብሔር ከም ሓያል ጅግና ምሳይ እዩ። እግዚኣብሔር ከም ሓያል ጅግና ብጸግኡ ኣባኻ ኣባኺ ከም ዘሎ እመን፣ እመን። እግዚኣብሔር ከም ሓያል ጅግና፣ ጸጋ ጅግና እዩ ዝገብር። እግዚኣብሔር ተመስገን። ስለዚ ብጸጋ ከነገልግል ኣብ ካልእ ጽሑፋት ግን ኣብ ቀዳማይ ቆሮንጦስ 6ይ ምዕራፍ ካብ 1 እስካዕ 17 ጸጋ ኣምላኽ ደሪኽዎ ከገልግል ከሎ፣ ነቶም ዘገልግሉ ድማ ብጸጋ ከገልግሉ ከለዉ ኣብኡ ንርኢ። ከምቲ ኣቐዲመ ዝበልኩኹም ንሃዋርያ ጳውሎስ እቲ ዝተዋህቦ ጸጋ ብምሉእ ተጠቒሙሉ፣ ካብ ሃዋርያት ንላዕሊ እኳ ደኣ ሰሪሕሉ። ብሽም ጸጋ ሃበኒ ምባል ኣይኮነን። ጸጋ ስለ ዝሰኣንካ እውን ኣይመስለንን። ዝተዋህበካ ግን ከመይ ትጥቀመሉ እዩ እቲ ሕቶ። እቲ ዝተዋህበኪ ግን ከመይ ትጥቀምሉ? ገሊኦም ዘለዎም ከለዉ ከም ዘይብሎም ስለ ዝመስሎም ሃበና ክብሉ ስለ ዝነብሩ እዮም። ገሊኦም ከዓ ነቲ ጸጋ ብኻልእ ስለ ዘሽርፍዎ እዮም። ብኻልእ ይተሓዙ፣ ብኻልእ ዋኒን ይግዝኡ እሞ እቲ ጸጋ ከይተጠቕምሉ ካብዛ ምድሪ እውን ክሓልፉ ይኽእሉ እዮም። ጸጋ ኣምላኽ ንኸንቱ ኣይትቀበሉ ይብል ኣለኹ። ኣገልግሉሉ፣ ስርሑሉ፣ ዝድርኽ ጸጋ ውሽጥኹም ኣሎ። እግዚኣብሔር ይመስገን። ክብሪ ንስሙ ይኹን። እምበኣር ኣብ ቀዳማይ ቆሮንጦስ 15 ናይ ጳውሎስ ጸጋ ከመይ ከም ተጠቕመሉ ክዛረብ ከሎ ካብ ቁጽሪ 10 ከንብቦ እየ። እቲ ዘለኽዎ ግና ኢሉ፣ ካብ ቁጽሪ 9፣ ኣነስ ነታ ማሕበር ኣምላኽ ስለ ዝሰጎግክዋ ምንኣስ ኩላቶም ሃዋርያት እየ እሞ ሃዋርያ ክስመ ብቑዕ ኣይኮንኩን ኢሉ። ሃዋርያ ክስመ ብቑዕ ኣይኮንኩን እናበለ ጸጋ ግን ሓለፋ ሃዋርያ ክሰርሕ ገይርዎ። ንርእስኹም ከመይ ትልክዕዋ፣ መን ትብልዋ ኣገዳሲ ኣይኮነን። ዋላ ካብ ኩሎም ኣገልገልቲ፣ ካብ ኩሎም ዝነኣስኩም ክትኮኑ ትኽእሉ ኢኹም። እቲ ጸጋ ኣባኹም ዝዓይ ግና እንተ ደኣ ዝረአ ኮይኑ ንሱ እዩ ዘገድስ። ሃዋርያ ክስመ ብቑዕ ኣይኮንኩን እኳ እንተበለ፣ ቁጽሪ 10፣ እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንዓይ ተዋህበ ጸግኡ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኸኣ ኣይኮንኩን። እምበኣርሲ፣ ኣነ እንተኾንኩ፣ ንሳቶም እንተኾኑ፣ ከምዚ ጌርና ንሰብኽ ኣሎና፣ ንስኻትኩም እውን ከምኡ ኣመንኩም ይብለኒ። ትፈልጡ ዲኹም ሃዋርያ ጳውሎስ ኣብ መጽሓፍ ቅዱስ እቲ ዝዓበየ ኣገልግሎት ዘበርከተ፣ ሓለፋቶም 12 ዝሓረዮም ሃዋርያ? ዘገርም እኳ እዩ። ንኣብነት ሓድሽ ኪዳንሲ 27 መጽሓፍቲ ኣለዉ። ትፈልጡ ዲኹም 13 ወይ 14 ካብቶም ተጻሒፎም ዘለዉ ብሓድሽ ኪዳን፣ ማለት ፍርቆም ናይ ጳውሎስ ከም ዝኾኑ፣ ብደብዳበ እንተኾነ፣ ብምጉያይ እንተኾነ፣ ካብ ጫፍ ናብ ጫፍ ወንጌል ንዓለም ዘብጽሐ ዘገርም ናይ ኣምላኽ ሰብ፣ ትጉህ ሰራሕተኛ፣ ጉይኡ ብትኽክል ዝወደአ ናይ ኣምላኽ ሰብ፣ ዘደንቕ ሰብ፣ ሓደ ዝቕድሞ ኣሎ ኢለ እንተሓሰብኩ፣ ምናልባት የሱስ ክርስቶስ ጥራይ ክኸውን ዝኽእል። ኣብ ውሽጢ 3 ዓመትን ፈረቓን የሱስ ክርስቶስ ማንም ክዓሞ ዘይክእል ብጸጋ ኣገልጊሉ። ጸጋ ኣምላኽ ኣብኡ ነበረ። ካብ ኣፉ ዝወፅእ ጸጋ፣ ቃል ጸጋ፣ ኣብ ከናፍርካ ውቃበ ፈሰሰ ኢሉ ኣብ መዝሙር ዳዊት 45። እቲ ውቃበ ኢልዎ ዘሎ ጸጋ እዩ። ኣብ ከናፍሩ ቃል ጸጋ ነበረ። ኣብ ሉቃስ ምዕራፍ 4 ቃል ጸጋ ካብ ኣፉ ይወፅእ ነበረ እሞ ኩላቶም ድማ ናብኡ ይጥምቱ ነበሩ ይብለና። እግዚኣብሔር ተመስገን ይኹን። ስለዚ እዚ ትጉህ ሰብ ከቕንኣና ምተገበአ። ጸጋ ህኩይ ኣይገብረካን። ጸጋ ሰራሕተኛ እዩ ዝገብረካ። ዓለምን ትምኒታን እንተ ደኣ ኣትዩካ ግና ጸጋ ከምዚ ሕማቕ ጽንጽያ፣ ምዉት ጽንጽያ ናብ ቅብኢ ኣትዩ ዘባላሹ ወይ ከምዚ ሕማቕ ዕሽነት ንብዘሎ ጥበብ ዘባላሹ፣ ንጸጋኻ ዘባላሹ ነገር ግን ክህሉ ይኽእል እዩ እሞ ጸጋ ኣምላኽ ንኸንቱ ኣይትቀበል። ስለዚ ጸጋ ኣምላኽ ተገሊጹ ንኹሉ ሰብ ክንድሕነሉ እንኽእል ጸጋ ካብ እግዚኣብሔር ተዋሂቡ እዩ። እምበኣር በዚ ጸጋ እዚ ኣብ ውሽጥና ዘሎ ክንዓዪ፣ ናይ ጸጋ ህያባት ድማ ብኡ ከነገልግል ኣምላኽ ይደግፈና። እስከ ናብ ቲቶስ ክኸይድ እንታይ ኢሉና ኣሎ? ጸጋ እንታይ ይገብር ኣብኡ እስኪ? ይቕድሰካ፣ ካብ ሓጢኣት ክትፍለ ዘኽእለካ እውን ጸጋ እዩ። እግዚኣብሔር ይመስገን። እስከ ነንብቦ ኣብ ቲቶስ፣ መልእኽቲ ጳውሎስ ናብ ቲቶስ ምዕራፍ 2 ካብ 11 ክሳብ 14 ዘሎ እንተንቢብኩሞ ኣብኡ ብንጹር ጽሒፍዎ ኣሎ። እንታይ ይገብር እስከ ጸጋ? ከንብበልኩም። ቲቶስ ምዕራፍ 2 ካብ ቁጽሪ 12 ብሓንሳእ እዩ ዘሎ። እቲ ብሩኽ ተስፋን፣ ናይ መን ተስፋ? ናይ የሱስ ምጽኣት ብሩኽ ተስፋ ኢልዎ ኣሎ። ብሩኽ ተስፋ ይብሎ ኣብ ቲቶስ፣ ህያው ተስፋ ይብሎ ኣብ ጴጥሮስ፣ እሙን ተስፋ ይብሎ ኣብ ካልእ ጽሑፋት፣ እታ ተስፋ ይብሎ ኣብ እብራውያን፣ እንኮ ስለ ዝኾነት። ሕራይ፣ ምዕራፍ 10:11፣ እቲ ብሩኽ ተስፋን ይብለና ኣብ ቲቶስ ምዕራፍ 2:12ን 13። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። እቲ ምልኾ ዝብል ንኣምላኽ ምምሳል፣ ባህርያትና ዝልውጥ ማለት እዩ። ብጥንቃቐ፣ ብጽድቂ፣ በምልኾ። ስለዚ ጸጋ ዓሻ ይገብረካን እዩ ማለት እዩ። ግዜኻ ከመይ ከም ትጥቀመሉ፣ ኣካይዳኻ ምስ መን ከም ትገብሮ ኣእምሮ ዝህብ እዩ፣ ዝምህር እዩ። እንታይ ይብል ቁጽሪ 12ን 13? ኣብዛ ዓለም እዚኣ ብጥንቃቐን በምልኾን ብጽድቅን ክንነብር ይምህረና ኣሎ። እታ ይምህረና ኣሎ ትብል ቃል ከም ንሓደ ቆልዓ ኢዱ ሒዝካ ሃይካ ታተ ተብሎ፣ ከምኡ ገይሩ ይዕልመና ማለት እዩ። ይዕልም ማለት እዩ ዘስምዕ እቲ ቃል። እምበኣር የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾነ ህዝቢ ምእንቲ ከንጽህ ኢሉ ነፍሱ በጃና ሓለፈ። በጃና ኣሕሊፉ ጸጋ ዝሃበናሲ ብጥንቃቐ፣ ብጽድቂ፣ በምልኾ ክንነብር ዝምህረና ጸጋ ነዚ እዩ። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ ጸጋ እዚ እዩ። ካልእ ከነንብቦ ዝግብኣና ኣብ ቀዳማይ ጢሞቴዎስ ምዕራፍ 4 ካብ 6 ስጋዕ 16 ከመይ ጌርና ነዚ ጸጋ እዚ ከም ዝሰርሕ ክንገብሮ ኣብኡ ምኽሪ ይህበና። ካብ ዕላል ኣንስቲ ርሓቕ፣ ንርእስኻ ኣምልኾ ኣልምዳ። ነቲ ክትገብሮ ዝደለኻዮ እግዚኣብሔር ዝሃበካ ጸጋ ኮስኩሶ፣ ኣማዕብሎ። ናብቲ ዕዮ እግዚኣብሔር ምሉእ ኣድህቦ ግበር፣ ኣጸቢቕካ ሕሰብ፣ ሜዲቴት ግበር፣ ማለት ኣሰላስል ክብሎ ከሎ ንርኢ። ንርእስኻ ግና ብፍቕሪ፣ ብእምነት፣ ብንጽህና ኣርኣያ ግበር ክብሎ ከሎ ንርኢ። እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ ክብሎ ከሎ ንርኢ። እግዚኣብሔር ተመስገነ ይኹን። ካልእ ብዛዕባ ጸጋ ክንዛረብ እንተ ደኣ ኮይንና ኣብ ካልኣይ ጴጥሮስ ምዕራፍ 1 ካብ 3 ስጋዕ 5 ዘሎ እንታይ ይብለና? እስከ ነንብቦ። ባህርያት ኣምላኽ ከነጥሪ ዝገብረና ጸጋ ከም ዝኾነ። ካልኣይ መልእኽቲ ጴጥሮስ ምዕራፍ 1 ካብ 3 ስጋዕ 5 እንታይ ይብል? እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ፣ ሓይሊ የብለይን ኣይትበል፣ ዝልውጥ ሓይሊ ኣባና ኣብ ኣቕሓ መሬት ተቐሚጡ ኣሎ። እዚ ጸጋ እዚ ሓይሊ ይትርጎም ኢለካ ኣለኹ። ጸጋን ሓይልን ናብ ሓይሊ ይልወጥ እዩ። የስርሓካ እዩ፣ የግብረካ እዩ፣ ኣብ ውሽጢ ከብድኻ ኮይኑ። እግዚኣብሔር ተመስገን ይኹን። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ እዛ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ሃበና ማለት፣ ንፍርሃት እግዚኣብሔር ማለት ባህርያት ኣምላኽ እነጥርየሉ ተዋሂብና ኣለና። ከመይ ገይረ ባህርያት ኣምላኽ ከጥሪ እየ ኣብ ህይወተይ ኣይትበል፣ ኣይትበሊ። ንዕኡ ከነጥርየሉ ዘኽእለና ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ካብ ሃበና ማለት እዩ፣ ካብ ዝህበና ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ቅድሜና ከዓ ምጽኣት ዝጽበየና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም። ፍትወት ስጋሲ ዘጥፍኣና እዩ፣ የስሕተና፣ ግበሮ ግበሮ ይብለና። ምስ ገበርናዮ ግን ዘመንና ምሉእ ክንጠሓስ ዝገብረና ፍትወት ስጋ፣ ትምኒት ስጋ ናይዚ ዓለም ንግዚኡ ክሰልጠካ እሞ ናይ ግዚኡ ክኾነልካ እሞ ናይ ድሕሪኡ ዘገድስ ኣይኮነን ዝብል ናይ ስጋ ትምኒት፣ ኣብዛ ዓለም ጥራይ ተስፍኡ ዝኾነ ስጋ ከታልለና ኣይነፍቅደሉ። ኣብ ዓለም ብፍትወት ስጋ ካብ ዘሎ ትምኒት ወጺእኩም ተማቐልቲ፣ ፓርቴከርስ፣ እቲ ኣምላኻዊ ባህሪ ምእንቲ ክትኮኑ። ጎይታ ክንቅበል ከለና ምድሓን፣ ምንጋፍ፣ ምጽንናዕ፣ ሰላም፣ ዕረፍቲ፣ በረኸት፣ ሓጎስ ኢና ንረክብ። ባህርያት ኣምላኽ ግን እናማዕበለ እዩ ኣብ ህይወትና ዝመጽእ። ስለዚ እዚ ጸጋ እዚ ባህርያት ኣምላኽ ኣብ ህይወትና ንኸነማዕብል ይጠቕመና። ስለዚ ጸጋን ኣገልግሎትን ብዝብል ከነገልግል እንተኾይንና ኸዓ ኣምላኽ ህያብ ይህበና እዩ እሞ በቲ ዝሃበና ህያብ ድማ ከምቲ ኣብ ሮሜ 12 ዘሎ፣ ኣብ ምዕራፍ 12 ካብ 1 ክሳዕ 8 ዘሎ በቲ ተዋህበና ጸጋ ከነገልግል ምእንትሲ እዚ ጸጋ እዚ ኣባና ከም ዘሎ ፈሊጥና ክንዓየሉ፣ ክንሰርሓሉ፣ ክንተግሃሉ ኣምላኽ ይደግፈና። ኣባኻ ጸጋ እንተልዩ፣ ኣባኺ ጸጋ እንተልዩ፣ ጸጋ ጸላዊ እዩ። ጸጋ ይረአ እዩ። እግዚኣብሔር ተመስገን ይኹን። በርናባስ ድማ ጸጋ ኣምላኽ ርእዩ ተሓጎሰ ይብለና። ኣብ ኣንጾኪያ ምስ ከደ ኣብኡ ድማ እቶም ሰባት ክርስትያን ተባህሉ ይብለና። ከምቲ ክርስቶስ ዝገብሮ ክገብሩ ምስ ረኣይዎ ኣብኡ እዮም ክርስትያን ሰይሞምዎም። እንታይ ስለ ዝተራእየ? ጸጋ። ጸጋ ይረአ ኣሕዋተይ። ኣባኹምን ኣባይን ዘሎ ጸጋ ይውፃእ። ናይ ጸጋ ኣገልግሎት ብዝብል ኣርእስቲ ትምህርትና ኣብዚ ወዲእና ኣለና። ጸጋን ኣገልግሎትን። ጸጋ የትግህ፣ ጸጋ ይድርኽ፣ ጸጋ ቅንኣት የለዓዕል። ጎይታ ይባርኩም። ተስኡ፣ በዚ ጸጋ እዚ ደው በሉ። ጎይታ ይባርኩም፣ ጸጉኡ ድማ የብዝሓልኩም። እዚ ወድሓንኩም። ኣሜን። የሱስ።